ሰራዊት ኣሜሪካ ኣብ ልዕሊ 15 ዕላማታት እቶም ብኢራን ዝድገፉ ዕጡቓት ሑቲ ብመራኽብን ብውግእ ነፈርትን ደብዳብ ከም ዘካየደ ኣፍሊጡ። ቤት ጽሕፈት ምክልኻል ኣሜሪካ ፔንታጎን እቲ ብመራኽብን ውግእ ነፈርትን ኣብ ልዕሊ ሑቲ ዝተኻየደ ደብዳብ መራኽብ ብነጻ ክንቀሳቐሳን ባይታ ንምጥጣሕን ዝዓለመ ከም ዝኾነ እዩ ኣብሪሁ ዘሎ። እቲ ደብዳብ ኣብ ርእሰ ከተማ የመን ዝኾነት ሰንዓ እትርከብ ሓያለ ከተማታት የመን ከም ዝተፈጸመን ክፍለጥ ተኻኢሉ ኣሎ። ሑቲ ካብ ዝሓለፈ ወርሒ ሕዳር ኣብ ልዕሊ ቀይሕ ባሕሪ ዝሓልፋ መራኽብ መጥቃዕቲ ክፍጽም ካብ ዝጅምር ኣስታት 100 መራኽብ መጥቃዕቲ ብምፍጻም ዛጊት ክልተ መራኽብ ኣጥሒሉ ይርከብ። ዕጡቓት ሑቲ ነቲ እስራኤል ኣብ ቃዛ ኣብ ልዕሊ ፍልስጤማውያን ትፍጽሞ ዘላ ወራር ሕነ ንምፍዳይ ኢሉ ኣብ ልዕሊ መራኽብ መጥቃዕቲ ከም ዝፍጽም እዩ ዝገልጽ። ነቲ ኣብ ማእከላይ ምብራቕ ዝፍጸም ስርሒታት ዝመርሕ ማእከላይ እዚ ኣሜሪካ እቲ ብመራኽብን ብውግእ ነፈርትን ኣብ ልዕሊ ዕላማታት ሑቲ ዝተፈጸመ መጥቃዕቲ ንመኽዘን ኣጽዋር፣ መዓስከራትን ብሑቲ ንዝውነን ንብረትን ዝዓለመ ከም ዝነበረ ገሊጹ ኣሎ። ርእሰ ከተማ ሰንዓ ሓንቲ ካብ ዕላማታት እቲ ደብዳብ ከም ዝነበረት እውን ምስ ሑቲ ምቅርራብ ዘለወን ማዕከናት ዜና ኣቃሊሐን ይርከባ። ብሶኒ ዕጡቓት ሑቲ ሓንቲ ብኣሜሪካ ትውነን MQ-9 ራዳር ዝዓይነተን ድሮን ኣብ ሰማያት የመን እናዘንበየት እንከለዋ ከም ዘውደቓ ሓቢሮም ነይሮም እዮም። ሰራዊት ኣሜሪካ እውን ስመን ዓይነታን ከይገለጸ ሓንቲ በራሪት ከም ዝኸሰረ ተኣሚኑ እዩ። ኣብ ዝሓለፈ ሰሙን ፔንታጎን ኣብ ዘውጽኦ መግለጺ፣ ዕጡቓት ሑቲ ኣብቲ ዞባ ኣብ ልዕሊ መርከብ ሓይሊ ባሕሪ ኣሜሪካ ደብዳብ ከም ዝፈጸሙ ብምግላጽ፣ እንተኾነ እቲ ናብታ መርከብ ዝተተኮሰ ኣጽዋር ናብታ መርከብ ከይበጽሐ ብጸረ ኣጽዋር ኣሜሪካ ከም ዝበርዓነ ሓቢሩ እዩ። ኣብ የመን ዝካየድ ዝነበረ ሓድሕድ ኲናት ብመጠኑ ካብ ዝሃድእ ሰንዓ ንዝሓለፈ ክልተ ዓመታት ካብ ድምጺ ከበድቲ ብረታት ዓሪፋ እያ ጸኒሓ። ዕጡቓት ሑቲ ብዘይካ ኣብ ልዕሊ መራኽብ ናብ እስራኤል እውን ብቐጥታ ሓያል ግዜ ናይ ድሮን ሚሳኤል መጥቃዕታት ክፍጽሙ ጸኒሖም እዮም። ኣብ ሓምለ ካብ ሑቲ ናብ ተል ኣቪቭ ዝሰደድዎ ድሮን ሓደ ሰብ ክትቀትል እንከላ 10 ሰባት ከም ዝቖሰሉ ዝዝከር ኮይኑ፣ ኣብ ዝሓለፈ ወርሒ እውን ሑቲ ናብ እስራኤል ሓያለ ሚሳኤላት ተኲሶም ነይሮም እዮም። ሓንቲ ካብቲ ሚሳኤላት ናብቲ ቀንዲ መዕርፎ ነፈርቲ እስራኤል ዝዓለመት እያ ነይራ። ኣብ ክልቲኡ እስራኤል እውን ሕነ ንምፍዳይ ናብ የመን ንዕላማታት ሑቲ ዝዓለመ ደብዳብ ኣካይዳ እያ። ኣብ መጀመርታ እዚ ዓመት ኣሜሪካ፣ ዓዲ እንግሊዝ፣ ካልኦት 12 ሃገራትን ድሕነት ቀይሕ ባሕሪ ንምውሓስ ኣብ ልዕሊ ሑቲ ሓባራዊ ስርሒታት የካይዳ ምህላወን ይፍለጥ። ሑቲ ኣካል ናይቶም ኣብ ማእከላይ ምብራቕ ብኢራን እናተደገፉ መጥቃዕቲ ዝፍጽሙ ሂዝቦላህን ሓማስን ዝርከቦም ዕጡቓት ጉጅለታት እዩ። ብተወሳኺ እውን ወታደራዊ ሓይሊ እስራኤል ኣብ መጀመርታ ናይ ሰሙን ኢራን ኣብ ልዕሊ እታ ሃገር ባላስቲክ ሚሳይል መጥቃዕቲ ንምላስ ኣብ ዝውጠን ዘሎ እዋን ከቢድን ትርጉም ዘለዎን ክኸውን ምዃኑ ኣጠንቂቑ ይርከብ። ሰራዊት ምክልኻል እስራኤል ኢራን ኣብ ልዕሊ እታ ሃገር ኣስታት 200 ባላስቲክ ሚሳይል መጥቃዕቲ ሳዕቤን ከም ዝህልዎ ገሊጹ እዩ። እቲ መጥቃዕቲ ኣብ እስራኤል እንኮላይ ኣብ መደበራት ሓይሊ ኣየር ዕንወት ከም ዘስዓበ፣ ወታደራዊ ሓይሊ እታ ሃገር ዝኾነ ነፋሪት ወይ ኣገዳሲ ትሕተ ቅርጺ ከም ዘይተሃረመ እኳ እንተገለጸ፣ እቲ ወታደራዊ መደባት ብቀዳማይ ሚኒስትር ቤንያሚን ኔታንያሁ፣ ሚኒስትር ምክልኻል ዮኣቭ ጋላንትን ምጽዳቕ ከድሊ እዩ። እዚ ርእይቶ ዝወሃብ ዘሎ፣ ኣሜሪካ ከም ኣካል ናይቲ ዝሃበቶ ምላሽ፣ ኣብ ትሕተ ቅርጺ ኒኩለሳዊ ወይ ነዳዲ ኢራን ንኸይትሃርም ክትዓግቶ ኣብ ዝደለየትሉ እዋን እዩ። ፕሬዚደንት ኣሜሪካ ጆ ባይደን ብዓርቢ ኣብ ዝሃቦ መግለጺ፣ እስራኤል ንኢራን ብባሊስቲክ ሚሳኤል መጥቃዕቲ ብኸመይ ክትምልሶ ምዃና ዛጊት ከም ዘይወሰነት እኳ እንተገለጸ፣ ንመሳለጥያታት ነዳዲ ኢራን ካብ መጥቃዕቲ ክትቁጠብ ከም ዘለዋ ግን ሓሳብ ኣቕሪቡ እዩ። ባይደን ኣብ ዋይት ሃውስ መዓልታዊ ጋዜጣዊ መግለጺ ሳሕቲ ኣብ ዝነበረሉ እዋን፣ ካብ ምውቃዕ ዕደናታት ነዳዲ ወጻኢ ካልእ ኣማራጺታት ምሓሰብኩ ነይረ ክብል ገሊጹ እዩ። ኣብ መጀመርታ ናይ ሰሙን እዚ ባይደን፣ እስራኤል ንኒኩሌሳዊ ቦታታት ኢራን እውን ዒላማ ክትገብር ከም ዝቃወም ገሊጹ እዩ። ባይደን እዚ ዳሕረዋይ መግለጺ፣ እስራኤል ኣብ ልዕሊ ቦታታት ነዳዲ ኢራን ክትፍጽም እትኽእል ሓሳብ ኣብ ምምያጥ ከም ዘሎ ድሕሪ ምግላጹ፣ ዋጋ ነዳዲ ኣብ ልዕሊ ዓለማዊ ቀረብ ነዳዲ ሃንደበታዊ ስንባደ ከይፈጥር ኣብ ዝስጋኣሉ ዘሎ እዋን፣ ዋጋ ነዳዲ ክለዓል ምኽንያት ኮይኑ ድሕሪ ምግላጹ ሓደ መዓልቲ እዩ። ይኹን እምበር፣ ብቀዳማይ ሚኒስትር ነዳዲ ኢራን ሞህሰን ፓካናጃድ፣ እስራኤል ንኢራን ክትሃርማ እያ ዝብል ጸብጻባት ኣብ ዝወጸሉ እዋን፣ ኣብቲ ዞባ እናገደደ ዝኸይድ ዘሎ ግጭት ኣይትጨነቕን ክብል ናይቲ ሚኒስትሪ ዜና ሻና ሓቢሩ እዩ። ፓክነጃድ ነዚ ዝገለጸ፣ ኣብ ርእሰ ከተማ ጸዓት ኢራን ኣሳሉዩ ኣብ ዝገበሮ ዑደት እዩ። ሚኒስተር ጉዳያት ወጻኢ ኢራን ኣባስ ኣራግኒቺ እውን፣ ኢራን ምስ መሓዛ ሃገሩ ሶርያ ዝርርብ ኣብ ዘካየደሉ ዘሎ እዋን፣ ኣብ ክልቲኡ ጋዛን ሊባኖስን ተኹሲ ደው ምባል ጻውዒት ከም ዘሐድስ፣ ነቲ ኩነታት ከተጉድሎ ትጽዕር ከም ዘላ ኣመልኪቱ እዩ። ሎሚ እቲ ኣገዳሲ ጉዳይ ብፍላይ ኣብ ሊባኖስን ኣብ ጋዛን ተኹሲ ደው ምባል እዩ ክብል ንጋዜጠኛታት ተዛሪቡ እዩ። ኣብዚ መዳይ ተበግሶ ኣለዎ፣ ዕዉት ክኸውን ተስፋ ንገብር ብምባል ምምኻራት ተኻይዶም ኣለዉ ክብል ገሊጹ ኣሎ። እቲ ግጭት ንውክልና ሊባኖስ፣ ኢራን፣ ሂዝቦላህን እውን ስሒቡ ኣሎ። ንሱ ብ8 ጥቅምቲ ናብ እስራኤል ኣሽሓት ሮኬታት ብምትኳስ እስራኤል ካብቲ ከባቢ ዶብ ብኣሽሓት ዝቑጸሩ ነበርቲ ክትወጽእ ኣገዲዱ እዩ። ኣብ ዝሓለፈ ወርሒ እስራኤል ነቲ ጉጅለ ግብረ ሽበራዊ ካብ ዶብ ርሒቖም ክትደፍኦምን ነበርቲ ብሰላም ናብ ሃገሮም ክምለሱ ክትፍቀድን ኣብ ዝኣተወትሉ እዋን ኣንጻር ሂዝቦላ ትገብሮ ዘላ ጎስጓስ ብሓያል መልክዑ ኣሐይላቶ እያ። ዋሽንግተን ፖስት ብዓርቢ ኣብ ዘውጽኦ ጸብጻብ ብውሕዱ ክልተ ደርዘን ካብቶም ብሰሉስ ብኢራን ናብ እስራኤል ዝተተኮሱ ኣስታት 200 ሚሳይላት ምክልኻል ኣየር ሰቢሮም ብውሕዱ ኣብ ጥቓ ሰለስተ ወታደራውያን ስለያታት ቦታታት ክሃርሙ ወይ ክዓልቡ ክኢሎም እዮም። 20 ሚሳይላት ኣብ ደቡባዊ እስራኤል ዝርከብ መደበር ኣየር ኔቫቲኒም ክሃርሙን ሰለስተ ድማ ኣብ ማእከላይ እስራኤል ዝርከብ መደበር ቴል ኖፍ ክሃርሙን ዘርኢ ቪድዮታት ከም ዘረጋገጸ ገሊጹ እዩ። ካልኦት ቪድዮታት እውን ከም ዘመልክትዎ ብውሕዱ ክልተ ሚሳይላት ጥቓ ዋና ቤት ጽሕፈት ትካል ስለያ ሞሳድ እስራኤል ኣብ ግሊሉት ከም ዝዓለቡ ይሕብሩ ኣለዉ። ሰራዊት እስራኤል ትማሊ ረቡዕ ቅድሚ ሓደ ለይቲ ኢራን ኣብ ልዕሊ እታ ሃገር ዘካየደቶ ሰፊሕ መጥቃዕቲ ሚሳኤል ገለ ካብ መደበራት ኣየር ከም ዝተሃረመ እኳ እንተተኣመነ፣ ኣብ ኣሰራርሓ ሓይሊ ኣየር እስራኤል ግን ዝኾነ ጉድኣት ከም ዘየብጽሐ ኣስሚሩ ኣሎ። ሰራዊት ምክልኻል እስራኤል ንኣድማዕነት መጥቃዕቲ ዝዕቅኖ ኣብ ውሳነ ትሕተ ቅርጽን ንብረትን ክንደይ ዕንወት ከም ዘጋጠመ፣ ክንደይ ክሳራ ከም ዘብጽሐን ኣብ መወዳእታ ክንደይ ሚሳይላት ከም ዝጸለወን መሰረት ብምግባር ከም ዝዕቅኖ ገሊጹ ኣሎ። ምክልኻል ኣየር ንኸምዚ ዝበለ ዕንወትን ዓብዪ ጉድኣትን ብዓወት ከም ዝከላኸል ኣፍሊጡ ኣሎ። ኣራግቺ ብነፋሪት ናብ ደማስቆ ዝተጓዕዘ ሊባኖስ ብዓርቢ ብዘጋጠመ መጥቃዕቲ ኣየር እስራኤል ነቲ ንክልቲአን ሃገራት ዘራኽብ ቀንዲ ኣህጉራዊ ጽርግያ ከም ዝቖረጸ ድሕሪ ምግላጹ እዩ። እስራኤል መጥቃዕታ ካብ ኢራን ብጎረቤት ሃገር ሶርያ ኣቢሉ ናብ ሂዝቦላ ዝውሕዝ ኣጽዋር ንምክልኻል ዝዓለም ምዃኑ ገሊጻ እያ። ኢራን ኣብ ምሉእ እቲ ኣብ 2011 ድሕሪ ምዕፋን ጸረ መንግስቲ ተቃውሞታት ዝተላእኸ ኲናት ሓድሕድ ጽኑዕ መሓዛ ፕሬዚደንት ሶርያ በሽር ኣልኣሳድ እያ ነይራ። እስራኤል ዓበይቲ መኽዘናት ሂዝቦላህ ድሕሪ ምዕናዋ ነቲ ጉጅለ ግብረ ሽበራ ዳግማይ ክዕጠቕ ከም ዘይተፍቅድ ኣጠንቂቓ እያ። ሰራዊት ምክልኻል እስራኤል ኣብ ልዕሊ ሊባኖስ ዝገብሮ ዘሎ ወታደራዊ እገዳ ክቕጽል ምዃኑን ንነዊሕ እዋን ክኸውን ከም ዝኽእልን ይገልጽ ኣሎ። ከም ኣካል ናይቲ ኣጽዋር ኢራን ናብ ሂዝቦላህ ከይበጽሕ ዝዓለመ እገዳ፣ ሰራዊት ምክልኻል እስራኤል ንኹሉ ኣብ መንጎ ሊባኖስን ሶርያን ዝነበረ ወታደራዊ መሳገሪታት ታናል ሓዊሱ ሃሪሙ እዩ። ሂዝቦላህ ክጥቀመሉ ምስ ጀመረ ድማ ንሲቪላዊ መሰጋገሪ እውን ሃሪሙ እዩ። ሰራዊት ምክልኻል እስራኤል ኢራን ብሲቪላዊ መዕርፎ ነፈርቲ ቤይሩት ኣቢላ ኣጽዋር ናብ ሂዝቦላህ ንምስጋር እትገብሮ ዝኾነ ይኹን ፈተነ ከም ዘፍሸለ እውን ገሊጹ ኣሎ። ብተናጸል ሰራዊት ምክልኻል እስራኤል ኣብ ዝሓለፉ መዓልታት ኣብ ሶርያ ንዝርከብ ሓያሎ መኽዘናት ሃሪሙ እዩ። እቶም መኽዘናት ናብ ሂዝቦላህ ክበጽሑ ዝነበሮም ኣጽዋር ኢራን ንምኽዛን ዝጥቀመሉ ዝነበረ ወታደራዊ ይእመኑ ነይሮም። ዝኸበርኩም ተኸታተልቲ፣ ንሎሚ ዝበልናዮ መደብ እዚ ነይሩ። ኣብዛ ቻናል ሓደሽቲ ዝኾንኩም ሳብስክራይብ ብምግባር ስድራና ንክትኾኑ ብኣኽብሮት ሓተኩም። ሰናይ።